ናብዚኣ መምፀና ጣቕዒት ተቐበሉለይ። ሰላም፣ ከመይ ተርፍዱ? ክቡራትን ክቡራንን መሳትፍቲ ናይ ዋዕላ፣ ኣቐዲመ እዚ ሰላምታ ክቕርብ እፈቱ። ኣብ መወዳእታ ምዝራብ መቸም ኩሉ እቲ ክትዛረቦ ዝሓሰብካ ኣርእስቲ ዋላ ክምቆት ኣይኹን እምበር ስለ ዝትንከፍ ዳርጋ ብዙሕ ኣይኮነን ሓድሽ ነገር። ግን ነቲ ክበሃል ዝጸንሐ ቁሩብ መኣዝን ከትሕዞ ክፍትን እየ። እቲ ርእሲ ናይ ሕጂ ቀንዲ ዕማማት መሰጋገሪ እዋን እዩ። ስለዚ ኣቐዲመ ስለቲ ኣብዚ ዋዕላ እዚ ንምስታፍ ዝተገብረለይ ዕድመ ብልቢ የመስግን። ኣስዒበ ምስ ሃገራዊ ዕላማታት ሓንቲ ሃገር፣ ከምቲ ዳንኤል ኣቐዲሙን ሰሎሞን ክገልጾ ዝጸንሐ ዕላማታት ዘለኒ ናይ ቃልሲ ምሕዝነት ንምርግጋጽ፣ እዚ ኣገዳሲ እዋናዊ ዋዕላ እዚ ብዓወት ንክዛዘም ዘለኒ ሰናይ ትምኒት እገልጽ። ብዛዕባ ዕማማት መሰጋገሪ እዋን ክንዛረብ እንከሎና፣ ንለውጢ ከም ውሁብ ወሲድና ኢና። ኣብ ሃገርና ግን ለውጢ ገና ብሕጂ ዝመጽእ እዩ። ስለዚ ብዛዕባ ዕማማት ጽባሕ ለውጢ ቅድሚ ምዝራብ፣ ብዛዕባ ሰብኣዊ ኩነት ህዝብና ኣብዚ እዋን እዚ፣ ብዛዕባ ኣመጻጽኣን ምድራኽን ለውጢ ኣብ ሃገርና ዘለና ኣረኣእያ ሕጽር ኣቢለ ክቐርብ ከም መእተዊ። ህሉው ኩነት ህዝቢ ኤርትራን ሃገረ ኤርትራን። ልዑላዊ ናጽነት ሃገረ ኤርትራ ፍረ ጻዕርን መስዋእትን መላእ ህዝቢ ኤርትራ እዩ። ሃገራዊ ናጽነት ብመስዋእቲ ሰማእታትና፣ ብረሃጽን ደምን ኣዕጽምትን ናይ ተኸታተልቲ ወለዶታት ኤርትራውያን ዝተረኽበ ዓብዪ ታሪኻዊ ዓወት እዩ። ኩሉ ኤርትራዊ በቲ ቆራጽ ታሪኻዊ ቃልሲ ክሕበን፣ ቀጻልነት ናይቲ ብክቡር መስዋእትታት ናይ ዓሰርተታት ኣሽሓት ሰማእታትና ዝተረኽበ ልዑላዊ ናጽነት ኤርትራ ንምውሓስ ብምሉእ ዓቕሙ ክሰርሕ ብጹእ ሃገራዊ ሓላፍነት ኣለዎ። ህዝብና ኣብ ዝሓለፈ ርብዒ ዘመን ኣብ ትሕቲ ኣደራዕ ናይ ሓደ ዓመጸኛ ስርዓት ዓቢ ታሪኻዊ ትራጀዲ ኣጋጢምዎ። ትራጀዲ ብደረጃ ዜጋ፣ ውልቀ ዜጋ፣ ትራጀዲ ብደረጃ ስድራ ቤት፣ ብደረጃ ሕብረተሰብ፣ ብደረጃ ሃገር። ኤርትራዊ ዜጋ ተረጊጹ፣ ስድራ ቤት ተበታቲና፣ ሕብረተሰብ ተዘሪጉ፣ ሓይሊ ሰብ ማህሚኑ፣ ሃገር ኣንቆልቂላ። ህዝብና ንሓርነት፣ ንደሞክራሲ፣ ንፍትሒ፣ ንራህዋ ተቓሊሱ። ናይ ታሪኽ ትንቢት ኮይኑ ግን ኣብ ክንዲ ሓርነት ግያነት፣ ኣብ ክንዲ ደሞክራሲ ምልኪ፣ ኣብ ክንዲ ፍትሒ ግፍዒ፣ ኣብ ክንዲ ራህዋ ኸኣ ጭንቅን ጸበባን ረኺብዎ። ሎሚ 28 ዓመታት ድሕሪ ናጽነት፣ መነባብሮ ህዝብና ካብ ምዝዛም ባዕዳዊ ግዝኣት ኢጣልያ ኣትሒዙ ኣብቲ ዝኸፍአ ደረጃ ምህላዉ ኣዝዩ ዘሕዝን እዩ። ኣብ ከተማታት ይኹን ኣብ ገጠራት መባእታዊ ውሕስነት ህይወት ኮነ ብቑዕ ቀረብ መሰረታዊ ጠለባት የለን። ብሕዱር ሕጽረት መግቢ፣ ዝስተ ማይ፣ ኣባይቲ፣ ሓይሊ መብራህቲ፣ ኣፋውስ ወዘተ እናተሳቐየ ኣብ ቅሉዕ ሓሳረ መከራ ናይ ዘስካሕክሕ ድኽነት ተሸሚሙ ይርከብ። መሸከል ህዝብና ትርኢት ከተማታትናን ወደባትናን ተደዊኑ ምስል ሕሰም ለቢሱ፣ ኣካላውን ማሕበራውን ትሕተ ቅርጽታት ቆንቂኑ፣ ቁጠባና ዓንዩ፣ ሃገርና ብሃብታማ ደኺማ። ብልሹው ምሕደራን ፍጹም ብሕትውናን ህግደፍ ነቲ ብሕታዊ ትካላት ጨፍሊቕዎ፣ ሕርሻ፣ ኢንዱስትሪን ኣገልግሎታትን ተረሚሱ። እቲ ገባቲ ስርዓት ምስ ሕልና ኣልቦ ወጻእተኛታት ኣውፈርቲ ብምትሕብባር፣ ንእትዋት ናይቲ ልዑል መኽሰብ ዘለዎ ዕድናዊ ጽላት ኣብ ምዝማት ኣተኲሩ። ኤርትራ ሎሚ ብስብርባር ናይ ዘይተማልአ ትጽቢታት፣ ናይ ዝተጠልመ መብጽዓታት፣ ናይ ዝበነነ ተስፋታት ሓርነት፣ ፍትሕን ግስጋሰን ጋዕዝያ ትርከብ። ህዝቢ ኤርትራ ብሓለንጊ ምልካዊ ስርዓት ይግረፍ፣ ኣደራዕ ጭቆናን ዓመፅን ይሳቐ፣ መንእሰያትና ፈቐዱ ይፈልሱን ይግፍዑን ኣለዉ። እቲ ዝኾነ ጽቡቕ ናይ ኤርትራን ሰናይ ናይ ኤርትራውያንን ክርኢ ዘይደሊ፣ መንእሰያትና ንምፍላስ፣ ህዝብና ንምብራስ፣ ሃገርና ንምፍራስ ብግብሪ ዝሰርሕ ከይሲ ስርዓት እዩ። ንኤርትራ ሃገርና የዕኑ፣ ንኹሉ ኤርትራዊ ብኣልማማ ይደኩስ፣ ይጭፍልቕ፣ ይዕፍን ኣሎ። እዚ ዓመፀኛ ስርዓት እዚ ብፍሉይ ዝውክሎ፣ ብፍሉይ ዝሕብሕቦ ወይ ብፍሉይ ዘጥቅዖ ክፋል ሕብረተሰብና ኮነ ህዝብና የለን። ኣብ ክንዲ ዝኾነ ወይ ክንዲ ዝኾነ ኩሉ ኤርትራዊ ብሓባር ተቓሊሱ ክኣልዮ ዘለዎ እዩ። ሎሚ ውድዓዊ ኩነታት ሃገርና ንለውጢ ብሱል ኣሎ። ቀጻሊ ህላወ ሃገረ ኤርትራን ድሕነት ህዝቢ ኤርትራን ድማ ለውጥን ዴሞክራሲያዊ ስግግርን ይጠልብ። ይኹን እምበር ንሓደ ከምዚ ናትና ዓይነት ዝሩግ ዓመፀኛን ከፋፋልን ምልካዊ ስርዓት ምልዋጥ ቀሊል ዕማም ከም ዘይኮነ፣ ኣብ ጽባሕ ለውጢ መስርሕ ፖለቲካዊ ስግግር ናብ ዴሞክራሲያዊ መንግስቲ ዝበርትዐን ዝጸንከረን ዕማም ምዃኑ ምግንዛብ ኣገዳሲ እዩ። ኣድማዒ ኣፈጻጽማ ለውጥን ርጉእ ሰላማዊ ዴሞክራሲያዊ ስግግርን ለባም ኣተሓሕዛን ጥንቁቕ ምቅርራብን ዝሓትት ጉዳይ እዩ። እቲ ኣሰጋጋሪ ፖለቲካዊ መስርሕ ኣብ ሓደ እዋን ለውጥን ቀጻልነትን ዝሓቖፈ ክኸውን ኣለዎ። ብሓደ መዳዩ ለውጢ ናይቲ ምልካዊ ስርዓት ዘበስር፣ በቲ ካልኣይ መዳዩ ድማ ቀጻልነት ልዑላዊ ናጽነት ሃገረ ኤርትራ ዘረጋግጽ። ለውጢ ኣብ ኤርትራ ብቐንዱ ውራይ ኤርትራውያን እዩ። ወነንቲ ሽግራትና ንሕና ኢና። ወነንቲ ፍታሕ ናይ ሽግርና ድማ ንሕና ባዕላትና ኢና። ፍታሕ ካብ ካልእ ክንጽበ ግጉይን ከንቱ ህውተታን እዩ። ኣህጉራዊ ደገፍን ምሕዝነትን ነቲ ምእንቲ ለውጥን ዴሞክራሲያዊ ስግግርን ዝካየድ ፍትሓዊ ቃልስና ኣገዳሲ ረቋሒ እዩ። ብቐንዱ ግን ለውጢ ኣብ ከርሲ ኤርትራ ተወሊዱ ክስስን፣ ብኤርትራዊ ዋንነትን ጸዓትን ክፍጸም፣ ሃገራዊ ድሕነትን ማሕበራዊ ርግኣትን ከውሕስ ኣለዎ። ተቃውሞ ሃገራውነት ከጉድል ወይ ከጉድም ኣይግባእን። ኣብቲ ምእንቲ ለውጢ እነካይዶ ቃልሲ፣ ነቲ ኣብ መንጎ ሃገረ ኤርትራን መንግስቲ ኤርትራን ዘሎ ፍልልይ መሚና ከነለሊ፣ ኣብ ኩሉ ንሃገረ ኤርትራ ዝምልከት ዞባውን ኣህጉራውን ጉዳያት ንጹር ሃገራዊ መርገጺ ሒዝና፣ ንረብሓ ሃገርን ህዝብን ክንጣበቕ፣ ነቲ ስርዓት ከነቃልዕ ይግባእ። ኣብዚ ሃገራዊ ቃልሲ እዚ፣ እቲ ዝህሉ ፍልልያት ናይ ኣረኣእያን ኣወዳድባን ብዘየገድስ፣ ሓድነት ዕላማ ቀንዲ መሳርሒና እዩ። ክንዲ ዝኾነ፣ ነቲ ውህደት መሳርሒ ቃልስና ዝዘርግ ጉጅላዊ፣ ወገናዊ፣ ሃሰሳዊ ተግባራት ኮነ፣ ዋንነት ውሳኔናን ናጽነት ሜላናን ዝትንክፍ ውሽጣዊ ተጻብኦ ይኹን ግዳማዊ ምትእትታው ብትሪ ክንምክት ይግባእ። ኣብ ውሽጢ ሃገርና መሰል ሓሳብካ ወይ ርእይቶኻ ምግላጽ፣ ፖለቲካዊ ሰልፊ ምቋም፣ ሲቪላዊ ወይ በርጌሳዊ ማሕበር ምምስራት ክልኩል ስለ ዝኾነ፣ ቅሉዕ ፖለቲካዊ ተቃውሞ ኣብ ዳያስፖራ ክሕጸር ተገዲዱ። ኮይኑ ግን፣ ግዳማዊ ፖለቲካዊ ተቃውሞ ከም መተካእታ ዘይኮነስ፣ ከም መመላእታን ደራኽን ናይቲ ስቱር ዘቤታዊ ተቃውሞ ዝሰርሕ፣ ኣብ መስርሕ ለውጥን ዴሞክራሲያዊ ስግግርን ዓቢ ኣበርክቶ ክወፊ ይኽእል። ናብቲ ቀንዲ ኣርእስቲ ቅድሚ ምስጋረይ፣ ነዚ ናይ መእተዊ ዘረባይ ንምዝዛም፣ ብዛዕባ እታ ብድሕሪ ለውጢ ንኽንሃንጻ እንደሊ ሃገረ ኤርትራ ክህልወና ዝግባእ ናይ ሓባር ራእይ ብሰለስተ ምሉኣት ሓሳባት ክገልጽ። ሓደ፣ ዜጋ መሰረት ሃገር እዩ። ብዘይ ዜጋ ሃገር የለን። ክልተ፣ ክብረት፣ መሰል፣ ናጽነት፣ ዕድል ናይ ነፍሲ ወከፍ ዜጋ ምስ ዝሕሎ፣ ክብረት፣ መሰል፣ ናጽነት፣ ዕድል ናይ ኩሉ ዜጋ ይሕሎ። ሰለስተ፣ እታ ክንሃንጻ እንቃለስ ናይ ጽባሕ ኤርትራ ኣብ ቅዋም እትምስረት፣ ብሕጊ እትግዛእ፣ ሰብኣዊ ክብረት ዜጋታት እትሕሉ፣ ንኹሉ ዜጋ ማዕረ ዕድል፣ ማዕረ መሰል፣ ማዕረ ናጽነት እተውሕስ፣ ደሞክራስያዊ ምሕደራ፣ ፍትሕን ራህዋን እተስፍን ኤርትራ ክትከውን ኣለዋ። በዚ ሓጺር መእተዊ እዚ ናብቲ ቀንዲ ዕማማት መሰጋገሪ እዋን ክቕጽል እየ። መሰጋገሪ እዋን ክንብል ከለና፣ ካብ ጽባሕ ለውጢ ማለትና ኢና። ካብ ጽባሕ ለውጢ ክሳብ ብህዝቢ ዝተመርጸ ደሞክራስያዊ ስርዓት ዝቐውም መሰጋገሪ እዋን ገደብ ክህልዎ ይኽእል። ዓመት፣ ዓመትን ፈረቓን፣ 2 ዓመት ከከም ኩነታቱ፣ ምስ ህሉው ኩነታት እዩ ዝኸይድ። ግን እንታይ እቲ ቀንዲ ዕማማት ወይ እቲ ቀንዲ ኣዕኑድ ናይዚ መሰጋገሪ እዋን እንብሎስ እንታይ እዩ? ሓደ፣ ምእዋጅ ትግባረ ቅዋምን ምንጻፍ ሕጋዊ ሰረትን። እቲ ብሰፊሕ ተሳትፎ ህዝቢ ኣብ ውሽጥን ኣብ ወጻእን ተነዲፉ፣ ኣብ 1997 ብቅዋማዊ ባይቶ ዝጸደቐ ሃገራዊ ቅዋም ኤርትራ፣ እቲ እንኮ ሕጋውነት ዝለበሰ ሃገራዊ ቅዋም ናይ ናጻ ልዑላዊት ሃገረ ኤርትራ እዩ። ክንዲ ዝኾነ፣ እዚ ክብል ከለኹ ግን ዓበይቲ ጉድለታት፣ ዓበይቲ መንቅባት የብሉን ማለት ኣይኮነን። እቲ ርኡይ ጉድለታቱን መንቅባቱን ብሃገር ደረጃ ብዝቐውም ሓጋጊ ኣካል ንክመሓየሽ ተወንዚፉ፣ ኣብቲ መሰጋገሪ እዋን ቅዋማዊ ስርዓት ከንጽፍ ይኽእል እዩ ዝብል እምነት ኣለኒ። ምስ ምዝዛም መሰጋገሪ እዋን ድማ፣ እቲ ብመሰረት ኣድማሳዊ ሕርያ ወይ ዩኒቨርሳል ሳፍሬጅ ብዝካየድ ናጻን ርትዓውን ምርጫ ዝቐውም ሃገራዊ ባይቶ ኤርትራ፣ ነቲ ጉድለታትን መንቅባትን ናይቲ ቅዋም ዝእርም ምምሕያሽ ክገብር ወይ ነቲ ቅዋም ብመሰረቱ ክቕይር ምሉእ ሕጋዊ ስልጣን ኮነ ሕጋዊ ኣገባብ ኣለዎ። ኮይኑ ግን፣ ኣብ ፈለማ ናይቲ መሰጋገሪ እዋን፣ ምስቲ ንጠለባት ድሕነት፣ ጸጥታ ኮነ ርግኣት ሃገር ንምውሓስ ክወጽእ ዝኽእል ኣዋጅ ህጹጽ ኩነታት ዘሳኒ ግዝያዊ ምትዕርራይ ክግበረሉ ይከኣል። ካልኣይ፣ ቅጽበታዊ ምልቃቕ ኩሎም ፖለቲካዊ እሱራትን ብዘይ ሕጋዊ ኣገባብ ዝተቐየዱ ዜጋታትን። ሓደ ካብቲ ቀዳማይ ስጉምቲ ናይ ዝቐውም መሰጋገሪ መንግስቲ፣ ንኹሎም ኣብ ማሕቡስ ዘለዉ ፖለቲካዊ እሱራት፣ እሱራት ሕልና፣ እሱራት ጋዜጠኛታት፣ ብዘይ ሕጋዊ ኣገባብ ዝተኣስሩ ተራ ዜጋታት ወዘተ ብቕጽበት ሓራ ምልቃቕ ክኸውን ኣለዎ። ሰለስተ፣ ዕረያ መደብ ሃገራዊ ኣገልግሎት። መደብ ሃገራዊ ኣገልግሎት ምትዕርራይ፣ ነቲ ኣብ ግዴታዊ ኣገልግሎት ዝጸንሐ ብካሕሳ ምጥያስ፣ ግቡእ ሞያውን ቴክኒካውን ስልጠና ብምሃብ ኣፍራዪ ዕዮ ረኺቡ መነባብርኡ ንምእላይ ምሕጋዝ፣ ግፋ ምውጋድ። ሃገራዊ ኣገልግሎት ከም ኣካል ናይ ሓደ ብመሰረት ቀዳምነታት ዝተሰርዐ ሃገራዊ ውጥን ልምዓት፣ ኣብ ኣድማዒ ህንጸት ኣካላውን ማሕበራውን ትሕተ ቅርጺ ወይ ምምሕያሽ ኣከባቢ ምውፋር። ኣርባዕተ፣ መሰል ምምላስ ናይ ኩሉ ኤርትራዊ ስደተኛ። ኩሉ እቲ ብጠንቂ ኲናት፣ ህውከት፣ ዓመጽ፣ ጭቆና፣ ዓፈና ወዘተ ካብ መፋርቕ 1960ታት ኣትሒዙ ክሳብ ለይቲ ሎሚ ነታ ዘፍቅራ ሃገሩ ገዲፉ ክስደድ ዝተገደደ ዜጋ ናብ ዓዱ ክምለስ ናይ ዘለዎ ዘይንፈግ መሰል ምርግጋጽ። ነቲ መሰል ክውን ንምግባር ሕጋዊ ባይታ ምጥጣሕ። ሓሙሽተ፣ ምርግጋጽ ድሕነት፣ ሰላምን ርግኣትን ሃገር። ስትራቴጂያዊ ኣቀማምጣ ሃገርና ኣብ መለጋግቦ ናይቲ ብቐጻሊ ህውከት፣ ኲናትን ግጭትን ዝልለ ዞባ ቀርኒ ኣፍሪቃን ሓውሲ ደሴት ዓረብን፣ ጂኦፖለቲካዊ ውድድርን ንጡፍ ወተሃደራዊ ህላወን ናይ ብዙሓት ሓያላት ሃገራት ኣብ ወሰናስን ጋብላ ቀይሕ ባሕሪ ወይ ሬድ ሲ ቤዝን ኣሰላልፋ ሓይልታት፣ ተቐያያሪ ዝንቕ ዞባውን ኣህጉራውን ኪዳናት፣ ዘይርጉእ ውሽጣዊ ኩነታት ኮነ ኣስፋሕፋሒ ህርፋን ናይተን ቀጥታዊ መዳውንትና ሃገራት ኣብ ግምት ዘእተወ፣ ቀጻሊ ልዑላውነት፣ ድሕነት፣ ሰላምን ርግኣትን ሃገር ዘውሕስ ውሕሉል ዘቤታውን ግዳማውን ሜላ ምኽታል ወሳኒ ክኸውን እዩ። ሽዱሽተ፣ ኣሰጋጋሪ ፍትሕን ሃገራዊ ዕርቅን። ኣብ ዘመናዊ ታሪኽና ሓደ፣ ኣብ እዋን ብረታዊ ቃልሲ፣ ኣብ መንጎ ተጋድሎ ሓርነት ኤርትራን ምንቅስቓስ ሓርነት ኤርትራን፣ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታት ሓርነት ኤርትራ፣ ህዝባዊ ግንባር ሓርነት ኤርትራን ኮነ፣ ኣብ ውሽጢ ተጋድሎ ሓርነት ኤርትራን ህዝባዊ ሓይልታት ሓርነት ኤርትራ፣ ህዝባዊ ግንባር ሓርነት ኤርትራን ብዙሕ ደም ዘፍሰሰን ናይ ብዙሓት ህይወት ዘህለቐን ገና መዕጸዊ ዘይተገብረሉን ሓድሕዳዊ ጎነጽ ተፈጺሙ እዩ። እዚ ዘይከሓድ ሓቂ እዩ። ክልተ፣ ኣብ እዋን ናጽነት፣ ኣብ ውሽጢ ህዝባዊ ግንባር ሓርነት ኤርትራ ወይ ህግደፍ ዓመፀኛ ጎነፅ ኣብ ልዕሊ ዜጋታት፣ ስሩዕ፣ ሰፊሕን ጃምላውን ግህሰታት ሰብኣዊ መሰላት በቲ ግዝያዊ መንግስቲ ኮነ ካብ 91 ክሳብ 93 ዝነበረ፣ በቲ መሰጋገሪ መንግስቲ ካብ 93 ክሳብ ሕጂ ዘሎ ማለት እዩ፣ ኣብ ልዕሊ ዜጋታት ተፈጺሙ እዩ። ንሕና ኤርትራውያን ካብ ሕጂ እናተላዘብና ስትራቴጂያዊ ምርጫ ክንገብር ኣሎና። ኣብቲ መሰጋገሪ እዋን ፍዳዊ ፍትሒ ዲና ወይስ ፈዋሲ ፍትሒ ከነናዲ? ፍዳዊ ፍትሒ ምናልባት ብእንግሊዝኛ retributive justice፣ ሕነ ናይ ምፍዳይ ፍትሒ ማለት እዩ። Restorative justice ከኣ ፈዋሲ ወይ ኣሕዋዪ ማለት እዩ። ስለዚ ንሕና ኣብ ሕነ ምፍዳይ ዲና ክንጥሕል ወይስ ኣብ ሓድሕዳዊ ምትዕርራቕ ከነድህብ? ስምብራት ናይቲ ኣብ እዋን ብረታዊ ቃልስን ኣብ እዋን ናጽነትን ዝተፈጸመ ዓመጽን ጃምላዊ ግህሰታት ሰብኣዊ መሰላትን ንምሕዋይ ኣየናይ መንገዲ እዩ ዘዋጽኣና ወይ ዘርብሓና? ተላዚብና ኣብ ሓደ መንገዲ ክንሰማማዕ ኣገዳሲ ኮይኑ ይስምዓኒ። ኣሰጋጋሪ ፍትሒ ወይ transitional justice ዝበሃል ብሓፈሽኡ ግዳያት ገበን፣ ዓመጽ ወይ በደል ካሕሳን ደበስን ዝረኽብሉ፣ ፈጸምቲ ዓመጽ፣ ገበን ወይ በደል ድማ ጣዕሳ ዘርእይሉ፣ ካሕሳ ዝህብሉ ወይ ግቡእ መቕጻዕቲ ዝወስድሉ መስርሕ እዩ። ዕላምኡ ንዝሓለፉ ገበናት ወይ በደላት ኣጣቒሱ ሓድሽ ንኹሉ ዝሓቁፍ መሰል ዜጋታት ዘኽብር፣ ንግዝኣተ ሕጊ ዝምእዘዝ፣ ብግሉጽነት ዝሰርሕ፣ ተሓታትነት ዘለዎ ፖለቲካዊ ስርዓት ምትእትታው እዩ። ውጽኢቱ ድማ ሃገራዊ ዕርቅን ስኒትን ርግኣትን ዘደንፍዕ ይኸውን። ሸውዓተ፣ ዳግመ ስርርዕ ጸጥታዊ ጽላት። ጸጥታዊ ጽላት ንመሳርሕታት ጎነጽ ማለት ሓይልታት ምክልኻል፣ ጸጥታ፣ ስለያ፣ ፖሊስ፣ ዱባና፣ ቀበሌ፣ ኣብያተ ማእሰርቲ፣ ኣብያተ ፍርዲ ወዘተ የጠቓልል። እቲ ስርዓት ብመንገዲ እዚ ጽላት ገይሩ እዩ ካብ ህዝቢ ንዘጋጥሞ ተቓውሞ ብምጭፍላቕ ስልጣኑ ዘርክብ። ብሓፈሽኡ ጸጥታዊ ጽላት ምልካዊ ስርዓታት ብገበንን ብልሽውናን ዝተበከለ እዩ። ነዚ ግዕዘይ እዚ ከየጽረኻ፣ ነቲ ጽላት ከየዕረኻ ውሕስነት ደሞክራስያዊ ስግግር ምርግጋጽ ዝከኣል ኣይኮነን። ሕጋዊ መዝነታት፣ ኣሰራርዓን ዓቕምን ወይ ኣሰራርዓን ዓቕሚ ሰብን ጸጥታዊ ጽላት ምትዕርራይ ከድልዮ እዩ። ዋሕስ ቅዋምን ዋልታ ድሕነት ህዝብን ሃገርን ዝኸውን ብዘመናዊ ስልትታት ስነ ኲናት ዝሰልጠነ ምዕቡል ኣጽዋር ዝዓጠቐ ቅርጡው ሞያዊ ሰራዊት ወይ ቅርጡው ሞያዊ ሃገራዊ ሰራዊት። እዚ ዘሎ ሰራዊት፣ ሰራዊት ናይ ህግደፍ እዩ። እቲ ላዕለዋይ ጽፍሕቱ ወይ ከዓ እቲ ናይ እዚ ሰንሰለት command and control structure ወይ system ዝበሃል። ሕጂ ነዚ ሞያዊ ሃገራዊ ሰራዊት ክቕየር ክኽእል ኣለዎ። እዚ ሰራዊት እዚ ከዓ ሓይሊ ምድሪ፣ ሓይሊ ኣየር፣ ሓይሊ ባሕሪ ምህናጽ የጠቓልል። እቲ ሻሙናይ ነጥቢ ምህናጽ መንግስታዊ ትካላት። ኤርትራ ብዝሩግ ስርዓት፣ ብልሹው ምሕደራን ድኹም ትካላትን እትልለ ሃገር። ዝበዝሕ ሞያዊ ዓቕሚ ኮነ ቴክኒካዊ ክእለት ዘለዎ ዜጋ ኣብ ቤት ማእሰርቲ፣ ኣብ ድስካለ፣ ኣብ ስደት ይርከብ። እቲ ዝተረፈ ኣፍራዪ ጉልበትን ኣእምሮን ዝውንን ዜጋ ኣብ ቀጻሊ ሽቕለት ኣልቦነት ይነብር። ኣብ ዝህልው ኩነታት ሃገርና ለውጢ ምምጻእ፣ ኣብቲ መሰጋገሪ እዋን ድልዱል ሰረት ኣንጺፉ ዝሰርሕ ደሞክራስያዊ መንግስቲ ምትካል፣ መዝነታቱ ብብቕዓት ዝፍጽም፣ ግቡእ ኣገልግሎታት ዝህብ ሚኒስትሪታት፣ በዓል መዝታት፣ ትካላት፣ ኤጀንሲታት ምህናጽ ቀሊል ብድሆ ኣይኮነን። እቲ ዝርዝር ብዙሕ እዩ። ዘረባይ ንምድምዳም ግን፣ ምስዚ ኩሉ ብድሆታት እዚ ግዜ ኣብ ጎንና ከም ዘየለ ተገንዚብና፣ ቅኑዕ መኣዘን ሒዝና፣ ለውጢ ንምቅልጣፍ ኣበርቲዕና ክንሰርሕ፣ ደሞክራስያዊ ስግግር ንምርግጋጽ በብዓቕምና፣ በብሞያና እጃምና ከነበርክት ክንቅረብ ይግባእ። ብፍላይ ድማ መንእሰያት። ከምቲ ልዑላዊ ናጽነት ብመሪር ቃልስን ዓቢ መስዋእትን ተኸታተልቲ ወለዶታት መንእሰያት ዝመጸ፣ ቅዋማዊ ደሞክራስያዊ ስርዓት እውን ብቃልስን መስዋእትን መንእሰያት ክመጽእ። ኣብዚ ዕማም እዚ መንእሰያት ኤርትራ ኣብ ውሽጥን ኣብ ወጻእን ከም ወረስትን ሃነጽትን ናይታ ናይ ጽባሕ ኤርትራ መጠን መሪሕ ተራ ከተበርክቱ ታሪኻዊ ሓላፍነት ኣለኩም። ቀንዲ ዕጥቅኹም ንቕሓት፣ ተወፋይነት፣ ሓድነት እዩ። ተመክሮ ዝምህሮ ሓደ መሰረታዊ ሓቂ ኣሎ። ተሃላላኺ ድምጺ ንሓድሕዱ እዩ ዝጣቐስ። ምቑል ሓይሊ መፍቶ ጸላኢ ይኸውን። ስሙር ድምጺ ዓቢ መቓልሕ እዩ ዝዝርግሕ። ጥሙር ሓይሊ ኸኣ ንጸላኢ የንበርክኽ። እቲ ቁም ነገር፣ ከምቲ ምስላ ኣቦዋት ዝገልጾ፣ ኣሕዋት ምስ ዝሓብሩ ጸላኢ የባርሩ እዩ። ጽን ኢልኩም ስለ ዝሰማዕኩምኒ ኣመስግን። ዘለኣለማዊ ሓበን ንጀጋኑ ሰማእታትና፣ ዕድመ ንናጻ ልዑላዊት ሃገረ ኤርትራ፣ ፈጣሪ ንኤርትራን ህዝባን ይባርኽ። የቐንየልና።